ሰላም ሰላም ኣሕዋት፣ ሎማዓንቲ ኸኣ ሓጻር ቪድዮ ነቶም ጀመርቲ ሒዘልኩም መጺአ ኣለኹ። ክሳብ መወዳእታ ብጽሞና ክትከታተሉ ይምሕጸነኩም ማለት እዩ። ኦኬ፣ ሕጂ እንታይ እየ ሒዘ መጺአ ዘለኹ ኣነ? ነቶም ጀመርቲ ብኣውቶማቲክ ትመሃሩ ሰባት ማለት እዩ። ብፍላይ ነዞም ኣብ ስዊዝ ንነብር፣ እቶም ዝበዝሓና ብኣውቶማቲክ መኪና ኢና ንፍተን ወይ ንመሃር ማለት እዩ። ኦኬ፣ ስለምንታይ ካብቲ ካልእ ሃገራት ኣብዚ ዓዲ ዝሓሸ እዩ ማለት፣ ብኣውቶማቲክ ሓሊፍካ ደሓር ማንዋል ስለ ትሕዝ፣ እቲ ሕጊ ከምኡ ስለ ዝቐየርዎ፣ ከምኡ ስለ ዝፍቀደና፣ ብኡ እዩ ዝቐለልና፣ ብኡ ኸኣ ንፍተን፣ ዋላ እውን ቀልጢፍና ንሓልፍ ማለት እዩ። እዚ ሕጂ ጽቡቕ ነገር እዩ። ግን ነቶም ሓደሽቲ፣ ነቶም ብሕጂ ትጅምሩ ሰባት ሓጻር መብርሂ፣ ኣውቶማቲክ እንታይ እዩ ፍልልያ ምስ ማንዋል ወይ ድማ ምስ ሻልት ጌትሪበ ቁሩብ ክገልጸልኩም ክፍትን እየ። ሓቢርና ንርኣዮ ብሓንሳብ ማለት እዩ። ኦኬ፣ እቲ ፍልልየን ከርእየኩም እየ። ወሪድና ክንሪኣ ኢና ብሓንሳብ። ከምዚ ትርእይዋ ዘለኹም እዛ መኪና ኣውቶማት ማለት እዩ። ክልተ ዓይነት ዘለዋ በቃ። ኦኬ፣ ክልተ ዓይነት ጌትሪበ ኣለዋ፣ ትርእይዋ ኣለኹም። እቲ ጸጋም ዘሎ ፍሬኖ እዩ። እዚ ማለት እዩ ፍሬኖ። እዚ የማን ዘሎ ኸኣ ጋዝ ማለት እዩ፣ ነዳዲ። ኦኬ፣ ኦኬ። እዚአን ርኢና ኣለና። ድሕሪኡ ናበይ ክንመጽእ ኢና? ናብዚ ክንመጽእ ኢና ማለት እዩ፣ ናብዚ ማርሽ፣ ናብዚ መቀያየሪ። ኦኬ፣ ናብዚ ክንመጽእ ኢና። ኣብዚ ከምዚ ትርእይዎ ዘለኹም ኣብዚ ማለት እዩ P ንርኢ ኣለና። ኦኬ፣ ኣብ ትሕቲኣ ኸኣ R ንርኢ ኣለና። N፣ D ወይ ድማ D። በዚ ጸጋሙ ኸኣ ፕላስ ማይናስ ኣሎ ማለት እዩ። ኦኬ፣ ፕሉስ ወይ ድማ ሚኑስ። እሺ፣ ቁሩብ ዶጅ እንዳሓወስኩ ክገልጸልኩም ክፍትን እየ። ብፍላይ ነዞም ኣብ ጀርመንን ኣብ ስዊዝን ዘለኹም፣ ቁሩብ ከምኡ እንዳሓወስኩ ክገልጸልኩም ክፍትን እየ። ኦኬ፣ ሕጂ እዚአን ኣብዚኣ ርኢና ኣለና። ከም ዝበልኩም እዛ P ፓርኪን እያ። ኦኬ፣ እዛ P፣ እዚ ማርሽ ኣብዛ P ተጌርካያ መዓስ ንጥቀመላ እዚኣ? ደው ክንብል ከለና ወይ ድማ ክንዕሽግ ከለና ማለት እዩ። መኪና ዘዊርና ወዲእና ክንዕሽጋ ከለና እንታይ ኢና ንገብር? ናብዛ P ኢና ነምጽኣ። ዋላ ሓንቲ ካልእ ክስታይ የብላን እዛ P ማለት እዩ። ኦኬ፣ እዛ R ትብል ዘላ ኸኣ ሪክቬርትስ ጋንግ ማለት እዩ። ኦኬ፣ ሪክቬርትስ ጋንግ ወይ ድማ ማርሻ እንዴትረ። እዛ N ዘላ ኸኣ ሌር ላውፍ ንብላ ብዶች። ሌር ላውፍ ማለት ከኣ፣ ንኣብነት ኣብዛ N እንተጌርናያ እዛ ማርሺ መኪና ኣይትሕዝን እያ ማለት እዩ። ኦኬ፣ ዝኾነ ፍሬኖ ኣይትሕዝን እያ። ብፍላይ ኣብ ቁልቁሎት፣ ወይ ድማ እቲ መሬት ከምዚ ሰጣሕ ተዘይኮይኑ መኪና ትንቀሳቐስ ወይ ድማ ትኸይድ ማለት እዩ። ስለዚ እዛ N መዓስ ንጥቀመላ እንተኢልኩምኒ፣ መኪናና ምስ ትበላሸወና ክስሕብዋ ከለዉ ወይ ኣብ ሽሌፐን ክገብርዋ ከለዉ ኣብዛ N ንገብራ፣ ሽዑ ኖርማል ትኸደሎም። ኦኬ፣ ኣብ ግዜ ፓነን ዲንስት፣ ኣብ ናይ ፓነ ንጥቀመላ ማለት እዛ N። ብዝያዳ ኣብ ዝቕጽል ቪድዮ ብግብሪ ክመጸኩም እንዴ ጽቡቅ ገይረ ክገልጸልኩም እየ ማለት እዩ። እዛ D ትብል ዘላ ኸኣ፣ እዛ D ትብል ዘላ ኸኣ ወይ ድማ D ድራይቭ ማለት እዩ። ኦኬ፣ ድራይቭ ማለት ከኣ ፋረን፣ ንቕድሚት ማለት እዩ። እሺ፣ ንቕድሚት ፋረን ንኽንገብር ልክዕ ከምዚ ምሻሎ ማንዋል፣ ኤርስተ ጋንግ ማለት እዩ። በቃ ብኸምኡ ሕሰብዎ፣ ብኸምኡ ሓዝዎ። ኤርስተ ጋንግ፣ ወይ ድማ ንቕድሚት ኣብ ዝጠቲኻያስ ንቕድሚት ትኸይድ መኪና ማለት እዩ። ኦኬ፣ እዚአን ርዱኣት ክኾና ተስፋ እንዳገበርኩ፣ ከም ዝበልኩኹም ንእሽተይ ክደግመልኩም። ኦኬ፣ እዚኣ ከም ንሪኣ ዘለና P እንታይ ኢለኩም እዚኣ? ፓርኪን፣ R ሪክቨርስ፣ N ኖይትራል፣ D ድራይቭ ወይ ድማ ፋረን። እዚአን እተን ፍልልየን ናይ ኣውቶማት። በዚ ዘለዋኹም ከዓ ፕላስ ማይናስ ዝብላ ዘለዋ ከዓ እዚአን ከዓ ናይ ምንታይ እየን እንተኢልኩምኒ ሞተር ምስ ተሳእኹ ከርእየኩም እየ ማለት እዩ። ኦኬ፣ እሺ። ሕጂ እንታይ ክንገብር ኢና? ኣብ ኣውቶማት ይኹን ኣብ ኖርማል መኪና ወይ ድማ ኣብ ማንዋል ሻልት ጌትሪበ ማለት እዩ። ኣብ ክልቲኤን ዋላ ሓደ እቲ ክትገብሮ ዘለካ ሞተር ክትተስእ ከለኻ ክልቲኤን ዳርጋ ሓደ እየን ማለት እዩ። ኦኬ፣ እዚኣ ሕጂ ከም እትሪእዋ ዘለኹም ስታርት ስቶፕ እዩ እቲ መተስኢኣ። ከምዚ መፍትሕ ኣይኮነን። ኣብዚ ከርእየኩም እየ ኣውፅኤ ኣለኹ። ኣብዚ ከምዚ መፍትሕ ኣይኮነን ማለት እዩ። ኦኬ፣ እንታይ ደኣ እዚ ኣውቶማቲክ እዩ። እቲ መፍትሕ ኣብዚ ይገብሮ። ሽዑ እንታይ ክገብር እየ? እሺ፣ እዚአን ከዓ ኣብኣ ከለኹ ማለት እዩ። እዘን ፕላስ ኤንድ ማይናስ ዘለዋ ኣብዚ ወይ ድማ ፕሉስ ሚኑስ ዘለዋ እዚአን ከዓ ናተን ዝኾነ ፉንክሽን ኣለዋ። ኦኬ፣ ሕጂ ናይዚአን ከዓ ከመይ መስልኩም? ንኣብነት እንዳዘወርካ ከለኻ እዘን መኪና እዚአን ከም ማንዋል ክትጥቀመለን ትኽእል ኢኻ ማለት እዩ። ኦኬ፣ እዚ ማርሽ እዚ ኣብ D ከሎ እንዳዘወርካ ከለኻ እንታይ ትገብር? ናብዚ ተፀጉዖ ማለት እዩ። በዚ ሒዝካ ናብዚ ገፅ ማለት እዩ። ስሕብ ተቢልካዮ ናብዚ ይመፅእ። ኦኬ፣ ናብዚ ተምፂኻዮ ሽዑ እንታይ ኮይኑ ኣሎ? ኣውቶማቲክ ዘይኮነ ኖርማል ማንዋል ይመፀልካ ማለት እዩ። እዘን ፕላስ ማይናስ ዘለዋ ከዓ እቲ ማርሻ ምቕያር ማለት እዩ። ንኣብነት ኣብ ሓደ ፀኒሕኻ ናብዚ ፕላስ ናብዚ ስቕጥ ተቢልካያ ክልተ ትኸውን ማለት እዩ። ወይ ድማ ካልኣይ ማርሺ መሊስካ ተወሲካ ኣላ ከዓ ሳልሳይ ማርሺ፣ መሊስካ ንላዕሊ ተቢልካያ ከዓ ራብዓይ፣ ኣብ ሃይወይ ክትኣትወላ ከዓ ከምኡ ማለት እዩ። ሓሙሻይ ሻዱሻይ እንዳበልካ ንላዕሊ ትፀቕጡ ማለት እዩ። ኦኬ፣ ናብ ማይናስ ከዓ ንኣብነት ኣብ ሓሙሻይ ፀኒሕኻ ምልስ ተብሎ ንድሕሪት ሚኑስ ኮይኑ ኣሎ ወይ ድማ ማይናስ ኮይኑ ኣሎ ናብ ራብዓይ፣ ካብ ራብዓይ ከዓ ናብ ሳልሳይ፣ ካብ ሳልሳይ ሳብ ካልኣይ እንዳበልካ ልክዕ ከምኡ ማለት እዩ። ከም ማንዋል ክትጥቀም ትኽእል ኢኻ። ኣብዚ ዋላ ኣብዘን ኣውቶማት ግን ኩለን ከምዚ የብለን። እተን ዝበዝሓ ኣለወን፣ ዘይብለን ከዓ ኣለዋ ማለት እዩ። ኦኬ፣ እሺ፣ ሕጂ እንታይ ክንርኢ ኢና? ሞተር ከነተስእ ኢና ብሓንሳብ ኮይና። ኦኬ፣ ሕጂ ናይዛ መኪና እዚኣ ከም እትሪእዋ ዘለኹም ስታርት ስቶፕ እዩ ማለት እዩ። እዚ ማለት ኣውቶማቲክ እዩ፣ እዚ መፍቱሕ፣ እዚ መተስኢ ሞተር። ከምዚ ክስታይ ኣይኮነን፣ ከምዚ በዚ እቲኻ መፍቱሕ ከምዚ ዘዊርካ ኣይኮነን። ኦኬ፣ እተን ካልኦት ከምዚ ኣለወን እንድዩ፣ ከምዚ እቲኻ ተተስኦ ሞተር ኣሎ። ኦኬ፣ ሽግር የብሉን ንሱ። ዋላ ናይተን ዝበዝሓ ንመሃረለን መካይን ከምኡ እዩ እቲ መፍትሐን፣ ንሱ ፀገም የብሉን። ናይዚአን ከዓ ስታርት ስቶፕ ከዓ ልክዕ ከምዚ ማለት እዩ። ስታርት ስቶፕ እዚኣ ጥራይ ኣብ ጥቓኻ ክትኮን ኣለዋ። እዚኣ ኣብ ጥቓኻ ትገብራ፣ ድሕሪ እንታይ ትገብር? ናብዚ ትመፅእ ማለት እዩ። ኦኬ፣ ኣብዚኣ ከነስተብህላ ዘለና ኣውቶማት እንተኮይና እታ መኪና፣ ከምዚ ዝበልኩኹም ከምዚ ስታርት ስቶፕ ማለት እዩ። እግርና ኣብ ፍሬኖ ክንረግፆ የብልና። ኣቐዲምና እንታይ ክንገብር ኣለና? ነዚኣ ክልተ ግዜ ክንጥውቓ ኢና። እግርና ግን ኣብ ፍሬኖ ክንረግፆ የብልና። ሕጂ ረእዩኒ፣ እግረይ ኖርማል ኣሎ ማለት እዩ። ኣብ ፍሬኖ ረገፅኩዎን ነዚኣ ክልተ ግዜ ጠዊቐያ ኣለኹ። ሽዑ እንታይ ክመፀኒ ሓቢርና ንርኣዮ። ኦኬ፣ ሕጂ እንታይ መፂኒ ኣሎ? ሲንዱንግ መፂኒ ወይ ድማ እቲ ኳድሮ ንብሎ ማለት እዩ። ኦኬ፣ እቲ ኳድሮ መፂኒ ኣሎ። ልክዕ ከምዚኣ ኢና ክንገብር ዘለና መጀመርታ። ተቐዳዲምና ፍሬን ክንረግፆ የብልናን። ፍሬን ተረጊፅናዮ እንታይ ይኸውን? ሞተር ይትስእ። ኦኬ፣ ሞተር ንኸይትስእ ግን ኣብዘን ኣውቶማት እንታይ ክንገብር ኣለና? እግርና ኖርማል ከምዚ ጌርና ነፃ ጌርና ወይ ድማ ካብ ፍሬኖ ኣሊና እንታይ ንገብር? ነዚኣ ክልተ ግዜ ንጥውቓ። ክልተ ግዜ ምስ ጠወቕናያ፣ እዚ ኳድሮ ዝበልኩኹም ይመፀልና ወይ ድማ ሲንዱንግ ንብሎ ንሕና ይመፀልና ማለት እዩ። ኦኬ፣ ኣብተን ከምቲ ካልእ ዓይነት መፍትሒ ዘለወን ከዓ፣ ከምቲ ኖርማል መፍትሒ ከምዚ ዓይነት ዘለወን ከዓ ልክዕ ከምኡ ማለት እዩ። ኦኬ፣ እግርና ኣብ ፍሬኖ ከይረገፅና እንታይ ንገብር? መፍትሒ ነእትዎ። ሽዑ ነታ መፍቱሕ ሓንቲ ግዜ ንቕድሚት ከምዚ ጌርና ንዝውራ ማለት እዩ። ሓንቲ ግዜ። ኦኬ፣ ክልተ ግዜ ክንእትዎ የብልናን። ሓንቲ ግዜ ከምዚ ጌርና ምስ ዘወርናዮ እዚ ኳድሮ ይመፀልና። ኦኬ፣ እታ ትኽክል ኣገባብ ከምዚኣ እያ። እሺ፣ ሽዑ እንታይ ንገብር? ልክዕ ከምዚ ጌርና ምስ ወላዕናዮ እቲ ኳድሮ፣ እዚ ሕጂ ከም መጀመሪ እንድዩ። ኣብ ግዜ ፈተና እንተኾይኑ፣ ኦኬ፣ ኣብ ዝቕፅል ቪድዮ ደሓን ነቶም ኣብ ግዜ ፈተና ዘለዉ ቁሩብ ከምዚ ገይረ ከምፃሎም ክፍትን እየ። ኣብ ግዜ ፈተና እንተኾይኑ ተቐዳዲምካ ሞተር ኣይትውልዖን ኢኻ። እቲ ፈታናይ ክሓተካ እዩ። ክሳብ ሓቲቱ ዝውድእ ኣብዚ ናይዚ ሲንዱንግ ወይ ድማ ናይ ኳድሮ ቁሩብ ሕቶታት ክሓተካ ስለ ዝኽእል ተቐዳዲምካ ሞተር ክትትስእ የብልካ ማለት እዩ። ሕጂ ግን ነቶም ጀመርቲ ስለ ዝኾነ እቲ ዕላማ እንታይ ክንገብር ኢና? ብሓንሳብ ሓቢርና ሞተር ክነተስእ ኢና ማለት እዩ። ኦኬ፣ እሺ። ኳድሮ ኦልሬዲ ወሊዕና ኣለና ማለት እዩ። ከም ትሪእዎ ዘለኹም፣ እሺ፣ ኳድሮ ወሊዕና ኣለና። እንታይ ክንገብር ኢና? እግርና ናብ ፍሬኖ ክንገብሮ ኢና ማለት እዩ። ኦኬ፣ ትሪእዋ ኣለኹም? እታ ፀጋመይቲ እግረይ ከምዛ ዝበልኩኹም ኣበይ ኣላ? ኖርማል በቃ ኣብዛ ሰፈራ ኣላ። ኣብዚኣ እያ ሰፈራ። ዋላ ሓንቲ ትገብር ነዛ ፀጋመይቲ እግርና ኣብ ኣውቶማቲክ። ኦኬ፣ የማነይቲ እግርና ግን ኣብ ፍሬኖ ንረግፆ። መጀመርታ ፅቡቅ ጌርና መኸፈልና ክነዕሪ ኢና። ዋላ ሓንቲ ዝሩድ እዩ። ዋላ እውን ክንመሃሮ ኢና። ሎሚ ሕጂ እቲ ዓላማ ኣውቶማቲክ ከመይ ከም ዝኾነት ንምግላፅ እምበር ኩሉ በብሓደ ደሓን ክርእየኩም ክፍትን እየ። ከመይ ጌርና ኮፍ ክንብል ኣለና፣ ኩሉ ኮፍ ኣበሃህላና ከመይ ክንገብር ኣለና ደሓን ኣብ ካልእ ቪድዮ ክሰርሐልኩም ክፍትን እየ። ሎሚ ግን ንእሽተይ መብርሂ ነዛ ኣውቶማቲክ መኪና እየ ሓሲበያ። ሕጂ እግረይ ኣብ ፍሬን ኣሎ። ኦኬ፣ ፕሬምሰ ይበሃል ብዶች። እግረይ ኣብ ፕሬምሰ ኣሎ። ኣብኣ ከለኹ እዛ የማን ዘላ ኸዓ ጋዝ ፔዳል ትበሃል እዚኣ። ጋዝ ፔዳል፣ ፕሬምስ ፔዳል። ኦኬ፣ እዛ ፀጋም ዘላ ፕሬምስ ፔዳል ንብላ፣ እዛ የማን ዘላ ጋዝ ፔዳል። እሺ፣ ፍሬኖ፣ ጋዝ ወይ ድማ ነዳዲ። ርዱኣት? ኦኬ፣ ፅቡቅ። ሽዑ እግረይ ኣብ ፍሬኖ ኣሎ። እንታይ ክገብር እየ? እዚ ሕጂ ኖርማል ኣብ P እዩ ዘሎ ማለት እዩ። መኪና ኖርማል ፓርኪን እያ ዘላ። በቃ ፓርኪን ኮይና ኣላ። ነዚ ኳድሮ ክንውልዖ ከለና፣ ነዚ ሲንዱንግ ወይ ድማ ኳድሮ ክንውልዖ ከለና እግርና ኣብ ፍሬኖ ክንገብሮ የብልናን። እግርና ካብ ፍሬኖ ምሽ ንኣልዮ፣ ዋላ ከምቲ መፍትሒ ይኹን ወይ ድማ ከምዚ ኣውቶማቲክ ዋላ ይኹን እንታይ ክንገብር ኣለና? እግርና ካብ ፍሬኖ ንኣልዮ። ኦኬ፣ ኣብ ፍሬኖ እንተጌርናዮ፣ ነዚ ተጠዊቕናዮ ወይ ድማ ነቲ መፍትሒ ዘዊርናዮ፣ መኪና ሞተር ይትስእ። ኦኬ፣ ሞተር ከይትስኣና ግን ጥራይ ነዛ ኳድሮ ክንውልዕ ተደሊና እግርና ካብ ፍሬኖ ኣሊና ነዚኣ ኣውቶማቲክ ኮይና ከምዚ ጌርና ክልተ ግዜ ንጥውቓ፣ ከምዚ ጌርና ንጥውቓ ክልተ ግዜ ኳድሮ ይውላዕ። ኦኬ፣ ከምቲ መፍትሑ እንተኾይኑ ኸዓ ፍሬኖ ከይረገፅና ከምዚኣ ጌርና ንቕድሚት ንዝውራ ማለት እዩ። ኦኬ፣ ንቕድሚት ምስ ዘወርናዮ እንታይ ክመፀና እዩ? ኣብዚ ኳድሮ ክመፀና እዩ ማለት እዩ። ኦኬ፣ ፍሬኖ ረጊፅና ግን እንታይ ኢና ንገብር? ሞተር ይትስእ ማለት እዩ። እሺ፣ ፍሬኖ ረጊፅካ ሽዑ እንታይ ትገብር? ነዛ ኳድሮ ምሽ ተወሊዑ ኣሎ፣ ነዚኣ ሓንሳብ እንድሕር ተፀቒጠያ ሞተር ይትስእ ኣብኡ ከሎ ማለት እዩ። ሕጂ ከምዚ ትሪእዎ ዘለኹም እዚ ማርሺ ኣብ P እዩ ዘሎ። እዚ ማለት ፓርኪን፣ መኪና ከም ንሪኣ ዘለና ኖርማል ፓርኪን እያ ኮይና ዘላ፣ ፓርኪን ኮይና ኣላ። ሕጂ እንታይ ክንገብር ኢና? ሞተር ክነተስእ ኢና ማለት እዩ። ኦኬ፣ ኣብዚኣ እግርና ኣብ ፍሬን ኣሎ። እግረይ ኣብ ፍሬን ገይረ ኣለኹ። ሽዑ እንታይ ክገብር እየ? ኳድሮ ወሊዐ ስለ ዘለኹ ነዚ ክልተ ግዜ ምጥዋቕ ኣየድልየኒ። ሕጂ እንታይ ክገብር እየ? እንታይ ክገብር እየ? ሓንሳብ እየ ክጸቕጣ ነዚኣ። ሓንሳብ ክጸቕጣ እየ፣ ሽዑ ሞተር ክትስእ እዩ ማለት እዩ። ትሪእዋ ኣለኹም? ሕጂ ሞተር ኣተሲእና ኣለና። ኦኬ፣ ሞተር ተሲኡ ኣሎ። ሕጂ እንታይ ክገብር እኽእል? ሞተር ምሽ ተሲኡ ኣሎ። እግረይ ዋላ ካብ ፍሬኖ፣ እግረይ ዋላ ካብ ፍሬኖ ክኣልዮ ይኽእል እየ። ሽግር የብሉን። ኣይጠፍኣን እየን እዚአን፣ ኣውቶማቲክ ስለ ዝኾነ ኣይጠፍኣን እየን። ጸገም የብሉን። ኦኬ፣ ሽዑ እንታይ ክገብር ኣለኒ? ማርሻ ከእቱ ኮይነ ነታ ፍሬኖ እየ ዝረግጻ። ኦኬ፣ ነታ ፍሬኖ ከምዚኣ ገይረ ረግጻ ጽቡቅ ገይረ። ሽዑ እንታይ ይገብር? ናብዚ ይመጽእ። ኦኬ፣ ቅድሚ ምስሓበይ ነዚኣ ስሒበ ቅድሚ ናብ ኤር ምእታወይ እንታይ ክገብር እየ? ሃንድ ፕሬምሰ ከወርዶ እየ ማለት እዩ። ኦኬ፣ እዚኣ ሕጂ ኣውቶማቲክ ስለ ዝኾነ ናይዚኣ ሃንድ ፕሬምሰ ወይ ድማ ፍሬኖ ማኖ ንብሎ፣ ናይዚኣ ግን ኣውቶማቲክ እዩ። ኦኬ፣ እንታይ ክገብር ኣለኒ? ነዚኣ ሕጂ ንታሕቲ ከምዚ ገይረ ጽቕጥ ከብላ እየ ማለት እዩ። ኦኬ፣ ንታሕቲ ጸቒጠያ ኣለኹ። ንታሕቲ ጸቒጥናያ እቲ ሃንድ ፕሬምሰ ይወጽእ ኣሎ ወይ ድማ ይፍታሕ ኣሎ ማለት እዩ። እንድሕር ንላዕሊ ከምዚ ጌርና ንላዕሊ ተስሒብናያ ናባና ገጽና ኸዓ እቲ ሃንድ ፕሬምሰ ወይ ድማ ፍሬኖ ማኖ ይሕዝ ኣሎ ማለት እዩ። ኦኬ፣ ኣበይ ከንሪኣ እንተኢልና ከርእየኩም እየ ሕጂ ማለት እዩ። ኦኬ፣ እዚኣ ከም ዝበልናያ ሒዛ ኣላ። ኦኬ፣ ኣበይ ክንሪኣ ንኽእል እንተኢልና ኣብዚ ንኺድ፣ ኣብ ኳድሮ ወይ ድማ ኣብ ሲንዱቅ ክንከይድና። ትሪእዋ ተለኹም እዚኣ ቀስ ገይረ ከርእየኩም እየ ቀሪበ። ንሪኣ ኣለና እዚኣ P ትብል ዘላ ማለት እዩ። ብሬክ ትብል ዘላ እዚኣ ንሪኣ ኣለና። ኦኬ፣ ኣብኣ ንሪኣ ኣለና ማለት እዩ። እሳ ሕጂ ሒዛ ኣላ። ሽዑ እንታይ ክንገብር ኢና? ናብዚ ተመሊስና ነዚኣ ኸ እንታይ ክንገብር ኢና? ንታሕቲ ክንደፍኣ ኢና ከምዚ ጌርና። ኦኬ፣ ዋላ ድምፂ እውን ይገብር እዩ። ኣብቲ ናይ እግሪ ጎማና ዘሎ ፍሬኖ ድምፂ ይገብር እዩ፣ ትሰምዖ ኢኻ። እታ ዓንተወይ ዝነበረት ቀያሕ ኣብዚ የላን ማለት እዩ። ስለምንታይ? ሕጂ እቲ ፍሬኖ ማኖ ኣይሓዘን ዘሎ ወይ ድማ ተፈቲሑ ኣሎ ማለት እዩ። ከምዚ ጌርና ክንሕዛ ኢና ካልኣይ ግዜ ይመጽእ ኣሎ እቲ ቀይሕ። ስለዚ ሒዛ ኣላ። ኦኬ፣ ካልኣይ ግዜ ክፈትሓ እየ፣ ጠፊኣ። ሽዑ ንላዕሊ ክስሕባ እየ ካልኣይ ግዜ፣ ደጊመ መጺኣ ኣላ ማለት እዩ። እዚኣ ርድእቲ ክትከውን ተስፋ እንዳገበርኩ፣ ሕጂ ብሓንሳብ ኮይና ክነበግሳ ኢና። ኦኬ፣ እሺ፣ እዚኣ ቅድሚ ናብዚ ምስሓበይ እንታይ ኢለኩም? እዚኣ ንታሕቲ ከምዚ ጌርና፣ ከምዚ ጌርና ኖርማል ድፍእ ክንብላ ኢና ንታሕቲ። ኦኬ፣ ድሕሪኡ እንታይ ክንገብር ኢና? ነዚኣ ናብ ኤር ክነእትዋ ኢና ማለት እዩ። ናብዛ ኤር ትብል ዘላ ናብ ሩክቬርትስ ጋንግ ማለት እዩ፣ ወይ ድማ ማርሻ እንዴትረ ክነእትዋ ኢና ነዚኣ ማለት እዩ። ኦኬ፣ ሽዑ እንታይ ክገብር እየ? እዚ ሕጂ ይኣብየኒ ኣሎ፣ ትሪእዎ ኣለኹም? ይኣብየኒ ኣሎ ምውፃእ ካብ P። ስለምንታይ እንተልኩምኒ፣ በዚ ትረኣየኩም እንተልያ ሄበል ኣላ በዚ፣ ወይ ድማ ክኖፕፍ ኣላ በዚ፣ መትሓዚት መጠወቒት ነዚኣ ኣላ፣ ንእሽተይ ኩርናዕ። ነዚኣ ግድን ከምዚ ጌርካ ክትስሕባ ኣለካ ናባኻ፣ ወይ ድማ ንውሽጢ ከምዚ ጌርካ። ተዘይስሒብናያ ኣይወፀልናን እዩ። እዚ እንታይ ንገብር ኣለና? ነዚኣ ከምዚ ጌርና ሒዝና፣ ከምዚ ጌርና ሒዝና ኦኬ፣ ከምዚ ጌርና ሒዝና ሕጂ እንታይ ክንገብር ኢና? ናብ ኤር ክንእትዎ ኢና። እግርና ግን ኣብ ፍሬኖ ኣሎ። ኦኬ፣ ፍሬኖ ረጊፅና። ሽዑ እንታይ ገበርና? ከምዚ ገይረ የእትያ ኣለኹ ማለት እዩ። ኦኬ፣ ሕጂ እዚኣ ከምዚ ገይረ የእትያ ኣለኹ። ከም ዘእተናያ መረጋገፂ ኣበይ ክንርኢ ንኽእል እንተኢልኩምኒ፣ ኣብ ሓደ ኣብ ዘለኩም እቲ መብራህቲ ኣብ ኤር ከም ዘሎ መብራህቲ ዘለኩም። ካልኣይ ነገር ከዓ ትኽ ኢልና ኣብዚ ኳድሮ ወይ ድማ ኣብቲ ሲንዱንግ ኣብዚ ይሕብረና እዩ ማለት እዩ። ኣብዚ ሕጂ ኤር ኣሎ ብለካ ኣሎ፣ ሩክቬርትስ ጋንግ ኣትዩ ኣሎ ብለካ ኣሎ ማለት እዩ፣ ወይ ይብለና ኣሎ። ኦኬ፣ ጽቡቕ። ሕጂ ንድሕሪት መኪና የእቲና ኣለና። እንታይ እዩ ዝተርፈና ሕጂ? ጥራይ ምብጋስ ማለት እዩ። ኣብዚ ከማን ሪክፋር ካሜራ እንተልይዋ ወይ ድማ ናይ ድሕሪት ካሜራ እንተልይዋ የርእየና እዩ። እንተዘየልይዎን እውን ጸገም የብሉን። ኣብዚ ይሕብረና እዩ ማለት እዩ። ሕጂ እንታይ ክንገብር ኢና? እግረይ ኩሉ ግዜ ኣብ ፍሬን ኣሎ። መኪና እንታይ ተሪፍዋ ዘሎ ሕጂ? ጥራይ ምብጋስ። ጥራይ ነዛ ፍሬኖ ቀስ ጌርካ ምፍናው እዩ ተሪፍዋ ዘሎ ማለት እዩ። ነዛ ፍሬኖ እንተፈንያ ሕጂ እንታይ ክትገብር እያ መኪና? ቁሩብ ንድሕሪት ክትከይድ እያ። ሕጂ እንታይ ክንገብር ኣለና ኣብዚ? ነቲ ፍሬኖ ሙሉእ ብሙሉእ ክንፍንዎ የብልና። ኦኬ፣ ሙሉእ ብሙሉእ ተፈኒናዮ መኪና ናህሪ ጌራ ንድሕሪት ትኸደና። ኦኬ፣ ብድሕሪና መካይን ክህልዋ ክላ ዋላ እውን ዝኾነ እምኒ ክህሉ ይኽእል። እንታይ ክንገብር ኣለና? Mit Gefühl፣ ብስምዒት ቀስ ጌርና ነታ ፍሬኖ ቀስ ጌርና ማለት እዩ። ትሪእዎ ኣለኹም፣ ቀስ ጌረ ይፍንዋ። ኦኬ፣ ሕጂ ጽንሑ ከርእየኩም እየ። ክፍንዋ ቀስ ጌረ መኪና ትንቀሳቐስ እያ። ኦኬ፣ ሪኢኹማ? ኦኬ፣ ለመም እናበለት ማለት እዩ። ልክዕ ከምዚኣ ትገብራ። ስለዚ ሕጂ ብሓንሳብ ፍኑው ከብሎ እየ፣ መኪና ከመይ ኢላ ትከይድ እያ። ኦኬ፣ ሪኢኹማ? ናህሪ ጌራ ከይዳ ማለት እዩ። ሕጂ ከምዚ ጽቡቅ ኣይኮነን። እንታይ ክንገብር ኣለና? ቀስ ጌርና ነዛ ፍሬኖ ቀስ ጌርና ከምዚ ጌርና ክንፍንዋ ኣለና። ኦኬ፣ እሺ፣ ናይ ድሕሪት ርኢና ኣለና ምሾ። ማርሽ በይ ኣላ? ኣብ R ኣላ። ቁሩብ ንድሕሪት ክንከይድ ጸኒሕና። ሕጂ እንታይ ክንገብር ኢና? ናይ ቅድሚት ከኣ ክንከይድ ኢና። ኦኬ፣ ቁሩብ እሞ ንድሕሪት ከብላ ማእንታን ከኣ ኣለና ቦታ። ኦኬ፣ ሕጂ እንታይ ክንገብር ኢና? ናብ ቅድሚት ክንከይድ ኢና ወይ ድማ ድራይቭ። እግርና ኣብ ፍሬኖ ኣሎ ኩሉ ግዜ፣ እግርና ኣብ ፍሬኖ። ሽዑ እንታይ ክንገብር ኢና እዚኣ? ኣብዚ ሕጂ ኣብ R ስለ ዘሎ፣ ኦልሬዲ ኣብ ማርሽ ኣትዩ ስለ ዘሎ፣ ነዛ Hebel ምትንካፍ ኣይተድልየናን እያ፣ ምጥዋቕ ማለት እዩ። ነዛ ዘርኣኹም ዓንተ ወይ ነዛ በዚ ዘላ ክኖፕ ምጥዋቕ ኣየድልየናን እዩ። ሕጂ እንታይ ክንገብር ኢና? ኖርማል ኣብኡ ከለና ከምዚ ጌርና ናብ D ክንገብሮ ኢና ማለት እዩ። ክነእትዎ ኢና እቲ ማርሽ ናብ D። ኦኬ፣ ኣብ N ዘይኮነ ናብ D፣ ድራይቭ ማለት እዩ። ኦኬ፣ ናብ ድራይቭ የእትየ ኣለኹ። ሽዑ እንታይ ክገብር እየ? ብድሕረይ ቁልቁለት ስለ ዘሎ፣ ከምዚ ዓቐበት ስለ ዘሎ እንታይ ክገብር እየ? ቀስ ገይረ ፍሬኖ ክፍንዎ እየ። ፍሬኖ ክፍንዎ እየ ምሾ። ፍሬኖ ክፍንዎ እየ። ሽዑ መኪና ንቕድሚት ትከይድ እያ። ቁሩብ ግን እንታይ ክገብር ኣለኒ? ክሕግዝ ኣለኒ። ዓቐበት ስለ ዘሎ ቁሩብ ጋዝ ክህባ እየ። ትሪእዋ ኣለኹም? ቁሩብ ጋዝ ክህባ እየ ንቕድሚት። ሪእዋ ሕጂ። ጋዝ ክህባ እየ ቁሩብ። ንቕድሚት ትኸይድ ኣላ። ኦኬ፣ ኖርማል በቃ። ንቕድሚት ትኸይድ ኣላ መኪና። ኩሉ እዚ ሕጂ ኣብ D እዩ ዘሎ፣ ድራይቭ ማለት እዩ። ኦኬ፣ እግሪ ሕጂ ኣብ ጋዝ እዩ ዘሎ። ካብ ፍሬኖ ኣልየ እየ። ትሪኦ ኣለኹም? ኣብ ጋዝ ኣሎ። ኦኬ፣ ሽዑ እንታይ ይገብር? ቀስ ገይረ ፍሬኖ ይሕዛ። ኦኬ፣ ብስምዒት ክንሕዞ ኣለና ኩሉ ግዜ። ፍኑው ግድፍ ዘይኮነስ ብስምዒት በቃ ቀስ ጌርና mit Gefühl ክንሕዞ ኣለና ፍሬኖ ወይ ድማ Bremse። ኦኬ፣ ኦኬ፣ እዚአን ኣርእየኩም ኣለኹ ሕጂ። ሽዑ እንታይ ክንገብር ኢና ሕጂ ከዓ መሊስና? እዘን ፕላስ ማይናስ ዘለዋ ከዓ ከርእየኩም ክፍትን እየ። ኦኬ፣ እዘን ፕላስ ማይናስ ግን ኣበይና ንጥቀመለን እንተኢልኩምኒ፣ ንቕድሚት ክንከይድ ከለና ማለት እዩ። እዚ ሕጂ ናብ R ምሽ ክንከይድና ሕጂ ልክዕ ከም ዘርኣኹም ክንደግማ ኢና እታ ንድሕሪት ምኻድ። ኦኬ፣ ማርሽ ክንቅይር ከለና ኩሉ ግዜ እግርና ኣብ ፍሬኖ። ሓራይ ልክዕ ከም ፍሪሲዮኖ ትጥቀመላ ንዓ ማለት እዩ። ኩሉ ነገር እንታይ ኢለኩም፣ እታ ጸጋመይቲ እግርና ኸ ኣብዚኣ እያ ትቕመጥ ንሳ። ከይትርስዕዋ እዚኣ። ብጸጋማይ እግርና ፍሬኖ ከይንሕዝ ወይ ብጸጋማይ እግርና ካልእ ከይንተናኽፍ፣ ጥራይ ኣብዛ ዘለናያ ኣብኣ ኢና ኮፍ ነብላ። ኦኬ፣ እሺ፣ ሕጂ ቦታ ኣለኒ ንቕድሚት። እንታይ ክገብር እየ? ናብ D ክመልሶ እየ። ናብ ድራይቭ፣ ናብ D መሊሰ እዛ ዝበልኩኹም እዘን ፕላስ ማይናስ እኒ ክርእየኩም ደልየ ዘለኹ ኣነ ናብዚ ከምዚ ገይረ ብጎኒ ከምዚ ክገብራ እየ ማለት እዩ። ሕጂ ትሪእዋ ኣለኹም ኣብዚ ኣትያ ኣላ ማለት እዩ። እዚ ሕጂ ኖርማል ማንዋል ገብራ ተደለ ማንዋል ማለት እዩ። ወይ ድማ ሻልተር ገብራ ተደለ ሽዑ እዚ እንታይ የርእየኒ ኣሎ? ቀዳማይ ማርሺ የርእየኒ ኣሎ ማለት እዩ። ኦኬ፣ ቀዳማይ ማርሺ ይብለኒ ኣሎ እዚ። ትሪእዋ ኣለኹም ሕጂ ወሲኸላ ካልኣይ ይብላ ኣሎ። ብኸመይ ወሲኸላ ትልኩምኒ? ናብዚኣ ንመለስ። ኦኬ፣ ከምዚ ገይረ ትሪእዋ ኣለኹም፣ ከምዚ ገይረ ንላዕሊ ፀቂጠያ ማለት እዩ። ንላዕሊ ምስ ፀወጥኩዋ ካልኣይ ዝብል መፂእኩም ኣብዚ ከም ዝረኣኹም መፂእኒ ኣብዚ። ኦኬ፣ እዚኣ ከዓ መሊሰ ሕጂ ንታሕቲ ፀቂጠያ ከምዚ ገይረ፣ ከምዚ ገይረ ንታሕቲ ናባይ ማለት ናባይ ስሕብ ከብላ ከምዚ ገይረ ሽዑ እንታይ ክመፅእ ኣብዚ ክቕየር እዩ? ቀዳማይ ክቕየር እዩ። ኦኬ፣ ቀዳማይ ተቐይሩ ኣሎ። ቀዳማይ ማርሺ ልክዕ ከምኡ እንዳገበረ እዩ ዝኸይድ። ሕጂ ረእዩ ጋዝ ክብአ ኖርማል በቃ ምሽ ኣሎ። ሕጂ ምሽ ኣብ ቀዳማይ ኣቲና ኣለና። እንታይ ክገብር እየ? እግረይ ካብ ፍሬኖ ክፍንዎ እየ። ትሪኡ ኣለኹም? ኣብ ቀዳማይ ኣትየ ከለኹ ማለት እዩ። ክፍንዎ እየ፣ መኪና ንቕድሚት ትኸይድ። ኦኬ፣ ኣብ ሻልተር ወይ ድማ ኣብ ማንዋል እንተዝኸውን ነይሩ መኪና ኣብኣ ከላ ትጠፍእ ግብ ትብለካ። ኦኬ፣ ናይ ማንዋል ናይ ኣውቶማት ፎርታይል ኣብዚ እዩ። ኦኬ፣ ሽዑ እንታይ ክገብር እየ? ንቕድሚት ከምዚ ገይረ ከይደ ከም ዝበልኩም በዚ ክውስኸላ እየ፣ በዚ ክውስኸላ እየ። እዚ ምውሳኽ ሕጂ ዋላ ሓንቲ በዚ ክውስኽ ከለኹ ግድን ኣይኮንኩን ፍሬን ክረግፆ። ኖርማል እንዳኸድኩ ከለኹ ክውስኸላ ክእል እየ። ኦኬ፣ ንኣብነት ኣብ 50 50 እናዘወርኩ ከለኹ፣ 50 እናዘወርኩ ከለኹ ብክልተ ብሓደ ስለ ዘይትኸይድ ልክዕ ምስቲ ናትካ ፍጥነት ምስኡ እዩ ዝኸይድ እዚ ከዓ። ኦኬ፣ ሕጂ ካብ ሓደ ክሳብ ሓሙሽተ ቀዳማይ ማርሽ ይኸይደካ። ካብ 10 ክሳብ 20 ዘሎ ካልኣይ፣ ክሳብ 30 ዘሎ ከምኡ፣ ካብ 30 ክሳብ 40 ዘሎ ሳልሳይ ይኸይደካ። ካብ 40 ክሳብ 60 ዘሎ ብራብዓይ ክትከይድ ትኽእል ኣብዚ። ካብኡ ንላዕሊ ከዓ ሓሙሻይ ሻዱሻይ እንዳበልካ እንዳቐየርካ ትጥቀም ማለት እዩ። ኦኬ፣ እዚ ግን ኖርማል ከምዚ ንዓኻ ንሽፓስ ወይ ድማ ንዓኻ ኢልካ ኢኻ ትገብሮ እምበር ዳርጋ መዓልታዊ ኣይንጥቀመሉን ኢና እዚ። ኦኬ፣ እታ ኣገዳሲት እንታይ እያ? ናብዚኣ ኣብዚ ምሽ ኣለና ሕጂ ናብ D ክንመልሳ ተኮይንና ከዓ ልክዕ ከምዚኣ ጌርና ናብዚ ነብላ ተመሊሳ ኣላ ናብቲ ንቡር ኣዘዋውራ ማለት እዩ። ኦኬ፣ ናብ D ተመሊሳ ኣላ። እሺ፣ ኦኬ፣ ሓንቲ ከዓ ዝረሳዕኩልኩም ኣብኣ ከለኹ ከርእየኩም ዘለኹ ከዓ ናይ ዝበዝሓ መካይን ናይተን ንፍትነን መካይን ይኹና ዋላ ናይ ካልእ ይኹና ናይ ዝበዝሓ መካይን ፕላስ ማይናስ ኣለወን ምሽ ኣብዚ ኣብዛ ትሕቲአን ከ እንታይ ኣላተን? S ኣላተን። ኦኬ፣ ፕላስ ማይናስ ኢሉስ ኣብ ትሕቲኡ S ዝብል ፅሑፍ ኣለዎ። እዚ ማለት ከዓ እንታይ ማለት እዩ? ስፖርት ሞድስ ማለት እዩ። ኦኬ፣ ስፖርት ሞድስ። ኦኬ፣ ኣጋጣሚ ናይዘን ከምዚ ናተይ መኪና ከዓ ኣበይ ይርከብ ናይዚአን እንተኢልኩምኒ ናተይ ሕጂ ሂንዳይ እንደ ኣብዚ ይርከብ። ኦኬ፣ ኣብዚ ስፖርት ትሪእዎ ኣለኹም እዚኣ ስፖርት ዝብል ፅሑፍ ኣለዎ። እሺ፣ ከም ዝበልኩኹም እዚኣ ስፖርት ሞድስ ምሽ ኢለኩም። ስፖርት ሞድስ ሕጂ ትሪእዋ ኣለኹም እዚኣ ክውልዓ እየ። ኣብዚ ተወሊዑ ከም ዘሎ የርእየኒ ኣሎ ማለት እዩ። ኦኬ፣ ኣብዚ ትሪእዋ ኣለኹም እታ ቀጠልያ ስፖርት ትብላ ኣላ ማለት እዩ። ተወሊዓ ኣላ ስፖርት ሞድስ ትብለና ኣላ። እሺ፣ ነዚ መዓስ ንጥቀመሉ እንተኢልኩምኒ ኣብ ሃይወይ ኣብ ኣውቶባን ከለና ነዚ እንተወሊዕናዮ ሽዑ ነታ መኪና እንታይ ይውስኸላ? ፍጥነት ይውስኸላ። ደሓር ከዓ ከምዚ ሽፓስ ከዓ ኣለዎ ማለት እዩ። ከምዚ ኣለካ ድምፂ ኣለዎ። እቲ ናቱ ኡምድሬሁንግ ብጣዕሚ ሆኽ ማለት ወይ ድማ ላዕሊ። ኣብዚ እቲ ናቱ ኡምድሬሁንግ ምስ ረገፅናዮ ጋዝ ብጣዕሚ እዩ ላዕሊ ማለት እዩ። ኦኬ፣ ንሱ እዩ እቲ ፍልልዩ ናይ ስፖርት ሞድስ። እሺ፣ ካልእ እንታይ ኣላ ዘይገለፅኩልኩም? ኣብኣ ከለኹም ምስአን ማለት እዩ። ከም ሓበሬታ ኣብዚ ኣብቲ ናይ መቀያየሪ ናይ ማርሺ ናይ ዝበዝሓ መካይን ዝተፈላለየ እንድዩ፣ ግን እቲ ፅሕፈቱ ፈሊጥካዮ ፀኒሕካ ቀሊል እዩ ማለት እዩ። ይርዳእካ እዩ። ኦኬ፣ ኣብዚ ከምዚ ንሪኦ ዘለና ኣውቶ ሆልድ ይብል ኣሎ ማለት እዩ። ኦኬ፣ ኣውቶ ሆልድ ይብል ኣሎ። እዚ ኣውቶ ሆልድ ማለት እንታይ ማለት እዩ እንተልኩምኒ፣ ነዚኣ ክፀቕጣ እየ። ኦኬ፣ ሓንቲ ግዜ ማለት እዩ። ነዚኣ ክፀቕጣ እየ ምሽ? ኣብ ሲንዱንግ ወይ ድማ ኣብ ኳድሮ እንታይ ክመፀና እዩ ሓቢርና ንርኣዮ። ሽዑ ክገልፀልኩም እየ ንምንታይ ንጥቀመላ እዚኣ። እሺ፣ ትሪእዋ ኣለኹም እዚኣ? ረእይዋ። ኣውቶ ሆልድ ኣብዚኣ ይህልኩም። ረእይዋ። ኣውቶ ሆልድ ተወሊዓ ከም ዘላ ቀጠልያ ኮይና ኣላ ትሕብረና ኣላ። እሺ፣ ጽቡቕ። ንምንታይ ከ ንጥቀመላ እንተኢልኩም፣ ንዚኣ ዝበዝሓ ናይ ፋርሹለ ወይ ድማ ናይ ትምህርቲ ምዝዋር መኪና ከምዚ ኣለወን። ኦኬ፣ እዚ ሕጂ ኣውቶማቲክ ፕሬምሰ ማለት እዩ። እዚ ሕጂ ከመይ ይመስልኩም? ኣውቶ ሆልድ ማለት ኣውቶማቲክስ ነታ መኪናስ ደው የብላ። ኣብ ኣምፐል ዲኻ፣ ኣብ ዝኾነ ኣብ ሽታው ወይ ድማ እንዳኸድካ ኣለኻ ኣብ መንጎ ቀይሕ ምሽ ውላዕ ኣምፐል ወይ ድማ ሴማፎሮ፣ ነዚኣ ኣክቲቪረን ወይ ድማ ወሊዕካ ተፀኒሕኻ እግርኻ፣ እዚ እግርና ማለት እዩ፣ ኣብ ክንዲ ኣብ ፍሬኖ ረጊፅናዮ ትም ንብል ክሳብ ቀይሕ ቀጠልያ ዝህበና፣ እዚኣ ተወሊዓ ተልያ ነቲ እግርና ንግዚኡ ካብ ፍሬኖ ከምዚ ጌርና ንኣልዮ። ኦኬ፣ ሽዑ እግርና ቁሩብ የዕርፍ፣ እግርና የዕርፍ፣ መኪና እውን ዋላ ሓንቲ ኣይትንቀሳቐስን እያ ማለት እዩ። ኦኬ፣ ከምዚ ትርእዩን ዘለኹም ናተይ ሕጂ እዛ መኪና ማለት እዩ ኣብ D እዩ ዘሎ። እግረይ ሕጂ ኣብ ፍሬኖ ምሽ ክኸውን ግብኦ፣ ካብ ፍሬኖ ተኣልዩ ኣሎ። መኪና ከዓ ክትከይድ ይግባእ ምሽ? ኣይከደትን። እንታይ ግን ሒዝዋ ኣሎ? እዚ ኣውቶ ሆልድ ባዕሉ ሒዝዋ ኣሎ ማለት እዩ። ሒዝዋ ከም ዘሎ ካበይ ንሪኣ? ኣብዚ ንሪኣ። ኦኬ፣ ኣውቶ ሆልድ ኣክቲቪረን ኮይኑ ከም ዘሎ ኣብዚ ርኤ ከረጋግፅ ይኽእል ማለት እዩ። እሺ፣ ሽዑ ንኣብነት ከም ኣብነት ማለት እዩ ኣብ ሴማፎሮ ቀጠልያ ሂብኒ ኣሎ፣ ቀጠልያ ሂብኒ ኣሎ። ሽዑ እንታይ ይገብር? ናብ ፍሬኖ ኮንኩን ዝኸይድ እንታይ ዳ ገብር? ጋዝ ህብ የብላ። ኦኬ፣ ጋዝ ህብ ተቢልያ ሽዑ ረእዩኒ፣ ጋዝ ህብ ተቢልያ ከምዚ ገይረ እታ ኣውቶ ሆልድ ፃዕዳ ትኸውን። ኦኬ፣ ሕጂ ከዓ ፍሬኖ ሒዘ ኣለኹ መይሽ። ኦኬ፣ እዛ ቀጠልያ ዘላ ክትሕዝ ከላ እያ ቀጠልያ ትኸውን። ጋዝ ህብ ተቢልያ እንታይ ትኸውን? ፃዕዳ ትቕየር። እዚ ማለት ከዓ እዚ ኣውቶ ሆልድ ይሰርሕ የለን ኣብ ባህላይሲ፣ ትኸይድ ስለ ዘለኻ ተወሊዑ ከም ዘሎ ጥራይ እዩ ዝሕብረካ ዘሎ እምበር እዚ ክሰርሕ ዝኽእል ደው ምስ ትብል መኪና እዩ። ኦኬ፣ ደው ምስ በልካ ሓንሳብ ፍሬኖ ሒዝካ ፀኒሕካ ደው ምስ በልካ ሽዑ እግርኻ ካብ ፍሬኖ እሊ ምስ ኣበልካዮ እዚ ይሕዛ ነታ መኪና፣ መኪና ደው ትብል፣ እግርኻ ከዓ ይዓርፍ። ኦኬ፣ እዚኣ ርድእቲ ክትከውን ተስፋ እንዳገበርኩ፣ ዘዊርና ምስ ወዳና እንታይ ንገብር? ኣብ ድራይቭ ፀኒሕና ኣለና፣ ፓርኪንግ ጌርና ያላ መኪና ሕጂ ንኣብነት ንበል። ሽዑ እንታይ ንገብር? ነዚኣ ከምዚኣ ጌርና ናብ P ክነእትዋ ኢና። ኦኬ፣ ናብ P እቲና ሽዑ እንታይ ክንገብር ኢና? ፍሬኖ ማኖ ወይ ድማ ሃንድ ፕሬምሰ ክንስሕባ ኢና ማለት እዩ። እግርና ግን ኣብ ፍሬኖ ኣሎ። ኦኬ፣ ከምዚኣ ጌርና ንስሕባ። ሽዑ እንታይ ኮይና ኣላ መኪና? ፓርኪንግ ኮይና ኣላ። ቅድሚ እግርና ካብ ፍሬኖ ምእላይና እንታይ ክንገብር ኣለና? ከነረጋግፅ ኣለና። ስለዚ ሒዛ ኣላ። ብሬክ ብላ ኣሎ በዚ። በዚ ብሬክ ብላ ኣሎ። ሒዛ ኣላ ማለት እዩ። ሽዑ እንታይ ንገብር? እግርና ንኣልዮ። ኣብ ግዜ ፈተና ከምዚ ጌርና ኢና ንፍትን። ሽዑ ደሓር ምስ ሓለፍኩም ኖርማል ንጥዕና መኪናኹም እታ ትኽክል ግን ከመይ እያ? ኣጋጣሚ ኣብ D ኣለና። ሽዑ እንታይ ንገብር? ክንዝውር ጸኒሕና ፓርኪንግ ምስ ገበርናያ ነዚኣ ናብ N ንገብራ። ናብዛ N ሌርላውፍ ዝበልኩኹም ማለት እዩ። ናብ N ጌርና ሽዑ እንታይ ንገብር? እግርና ክሳብ ሕጂ ፍሬን ኣሎ። ሃንድ ብሬምሰ ወይ ድማ ፍሬን ማኖ ከምቲ ሓደ ተኾይንካ ልክዕ ከምዚ ጌርና ንስሕቦ። ኦኬ፣ ሽዑ ምስ ሰሓብናዮ እዚ ኣብ N ኣሎ፣ እግረይ ከዓ ክሳብ ሕጂ ኣብ ፍሬን ኣሎ። ኦኬ፣ ሽዑ እንታይ ክገብር እየ? ነታ እግረይ ካብ ፍሬኖ ክኣልያ እየ ማለት እዩ። ኦኬ፣ ቁሩብ ሓንቲ ሓደ ሰከንድ ገለ ጸኒሐ ከዓ ነታ እግረይ እንደገና ናብ ፍሬኖ ክመልሳ እየ። ኦኬ፣ ድሕሪ እንታይ ክገብር እየ? ናብ P ከምዚኣ ገይረ የእትዋ። እዚኣ ሕጂ ፓርክ ፈርቲግ ኮይና ኣላ ማለት እዩ። መኪና ሕጂ ፓርኪርት ኮይና ኣላ። ወዲኤ ዓሺገ ኣለኹ ማለት እዩ። ኦኬ፣ እዛ ኣገባብ እዛ ዘርኣኹም ዳሕረወይቲ ደሓር ምስ ግዜ ምስ ሓለፍኩም ገለ ትጥቀሙላ ማለት እዩ። እሺ እምበኣር ንሎማዓንቲ ዝበልኩወን እዚአን ነይረን። ከም ዝበልኩኹም ንጀመርቲ ኢለ ሰሪሐያ። እንተ ፈቲኹማ ኸዓ ላይክ፣ ሳብስክራይብ ግብር ኣቢልኩም ሕለፉ። ሰሰናዩ፣ ኣብ ቀጻሊ የራኽበና።